ورتل القرآن ترتيلا. طرف اللسان وفيه خمسة مخارج ل11 حرفا. ካብ ጫፍ መልሓስ ድማ ኸዓ፣ ያኒ ጫፍ መልሓስ ዘሎ ድማ ኸዓ፣ ካብዚ ቦታ እዚ ሓሙሽተ መውፅኢ ቦታታት ወይ ድማ ከምዚ መዓፆ ንበሎ፣ ካብዚ ቦታ እዚ ድማ 11 ፊደል ይወፃ ማለት እዩ። እታ ቀዳመይቲ طرف اللسان مع ما يحاذيه من لثة الأسنان العليا ويخرج منه حرف النون. ጫፍ መልሓስ ምስቲ ንዑ ዝመዓራረዮ ላዕለዋይ ግርፃን ናይ ስኒ ክጋጠም ከሎ፣ ያኒ ኑን ይወፅእ። ስለዚ ኑን ምስቲ ናይ ላዕለዋይ ናይ ግርፃን ናይ ስታይ ዘሎ ክጋጠም ከሎ፣ ኣን፣ ኣን ክንብል ከለና፣ ያኒ ሓርፍ ኑን ትወፅእ ማለት እዩ። ቀፂልና እንታይ ንርኢ? طرف اللسان مع شيء من ظهره وما يحاذيه من لثة الأسنان العليا قرب مخرج النون ويخرج منه حرف الراء. ጫፍ መልሓስ ቁሩብ ምስቲ ላዕለዋይ ዝባኑ ማለት እዩ። ናይ መልሓስ እቲ ላዕለዋይ ዝባኑ ኮይኑ ምስቲ ናይ ላዕለዋይ ግርፃን ክጋጠም ከሎ ድማ ሓርፍ ራእ ይወፅእ ማለት እዩ። ኣር፣ ኣር ክንብል ከለና ኣብቲ ዝባን ናይ መልሓስ ኮይኑ ምስቲ ናይ ላዕለዋይ ግርፃን ክጋጠም ከሎ ኣር፣ ኣር፣ እዚ ድማ ከዓ ሓርፍ ራእ ትወፅእ ማለት እዩ። ናይ ራእን ናይ ኑንን መውፅኢ ቦታታት ከነመዛዝኖ ከነረኣዮ ከለና ድማ ናይ ራእ መውፅኢ ቁሩብ ንውሽጢ እትው ዝበለ ኮይኑ ንረኽቦ ማለት እዩ። ያኒ ኣን ወኣር ክንብል ከለና፣ ያኒ እታ ኣር፣ እታ ኣር ትብል ንውሽጢ እትው ዝበለት ኮይና ንረኽባ ማለት እዩ። أن، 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 أر، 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 أر.